ያ፣ ናይ በዓል ሓደ መሪጽልኩም ኣሎ። ሃፒ ኒው ይር ብኢትዮጵያ ማለት እዩ። ያ፣ ኣብ ዘለኹሞ ብፍላይ እቶም በጊዕ ድሓረድኩም ብዕራይ፣ ስዋ፣ ያ፣ ሓዳር ዘለኩም እምበር ሓዳር ዘልካ እኮ በዓል ወላ ሓንቲ ሓድሽ ዓመት ይኹን ዮሃንስ ይኹን ወላ ሓንቲ ትርጉም የብሉን። ትድቅስ ትትስእ፣ ትድቅስ ትትስእ። ዓመት ተቐይሩ ይብሉኻ፣ ትድቅስ ትትስእ። እዚ ክሳይ ተኸዲንካ በዓል ሓዳር ኮንካ ወርቂ በጊዕ ሓሪድካ ክሳዕሳዕ ክትከይድ እምበር ኣብ ዓድና ሕጂ ዳርጋ ሳዕሳዒት የለን። ኮሮና መጺኡ። ያ፣ እንድሕር ብዘይ ሕጊ ትኸይድ ኮንካ፣ ያ፣ እንታይ ደኣ እሞ። እምበር ከምዚ እዩ ቀደም። መንግስቱ፣ ጥልያን፣ ሃይለስላሴ ከለዉ፣ ቀደም፣ እንታይ ነይሩ? ቆርበት ገለታት ይዘሩ። ሎሚ ቆርበት የለን። ሕጂ ናይ ደርሆ ቆርበት ይእክቡ ኢሎሞ። ናይ ደርሆ ቆርበት ኣለኩም ዶ? በጊዕ የለን። ቀይሕ ኮት። ዳርጋ ኤርትራ ሙሉእ ወሊዕዋ። እዚኣ ካብ ጉግል ትኸይድ ነዚ ምስማዕ ሓይሽ። እንድሕር ሰሚዕካ ዓዲ ዓዲ። ሕጂ ዓድና ጸዊዕዎ። ኣነ ዝፈልጦ ይመስለኒ። ክንደይ ይነፍዕ እዚ? ካብ ወዲ ኩል እዩ ዝነፍዕ። ያ፣ እዚ ስዋ ምስ ሰተኻ ለይቲ ሰሓብ፣ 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 ሰሓብ። ነቶም ንኣሽቱ እምበር ንሕና እኮ ሕጂ ወላ ሓንቲ ጸሎት ጌርካ ትድቅስ። ተበጺሑ ጽቡቕ ኣይበጽሓን ወላ ሓንቲ። እምበር ገሪሙኒ ዳርጋ 600 ዓዲ ዝጽውዕ። ኤርትራ ሙሉእ ክንደይ ዓዲ እዩ? ዋ፣ ሕጂ እኳ ዳርጋ ዓዲ የለን። ንኹሉ እንታይ ኢሎሞ፣ ዞባ ማእከል ሓንቲ ዓዲ እያ። ዞባ ደቡብ ክልተ። በቃ ሳዋ ኣይሕሰብን እዩ፣ እሱ መቕተሊ ስለ ዝኾነ። ያ፣ ካብዚ ንስዕስዕ ክንደይ ኮይኑ? ዋ፣ ከመይ ኢልካ ክትስዕስዕ? ክትስዕስዕ እኮ ምኽንያት ክህልወካ ኣለዎ። እምበር እዚ ንበይኑ ዝቕመጥ ይስዕስዕን። በቃ። ማይካ ሰቲኻ ባት። ኤኒወይ፣ ርሑስ በዓል ንኹልኹም። ኢየሱስ ንኹሎም ሕያዎት ባረኮም፣ ንኹሎም ርጉማት ኣጥፍኣዮም። እዛ ዓመት እዚኣ ናይ መጨረሽታ ግበረልና፣ ዓድና ክንምለስ። ያ፣ ግደፈልና ሓጢኣትና። ያ፣ ከም ናይ ትግራይ ምርጫ ስለ ደልና ደኺምና። ሰሓብ፣ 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 ወዲ ኩስቶ፣ ኣጆኻ ግን። ያ፣ ሰሓብ፣ ሰሓብ ክብሉ፣ ወላ ደርፊ እኳ እዩ ሰሓብ፣ ሰሓብ። የዕርፍ ዶ ይብሉኻ? ሰሓብ፣ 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 ንሰልሶ፣ ንሰልሶ፣ ሰሓብ፣ ሰሓብ። እንድሕር ሓሲብካዮ፣ ወላ እቲ ባህሊ፣ ወላ እቲ ሳዕሳዓይና እኳ ክስታይ፣ ኮለል። ደሓር እቲ ፖለቲክስ ከኣ ካብ ሳዕሳዒት እዩ ዝመጽእ፣ ካብቲ ባህሊ። እቲ ሳዕሳዒት ኮለል፣ ፖለቲካ ኮለል። ጓል እንታይ ይብላ ኣሎ ሕጂ? ከይዱ በይናይ በዚ ዓሰብ ከይዱስ በዚ ጥቓ ሰንዓፈ መጺኡ ጸሮና፣ ደሓር በዚ መንደፈራ ናቕፋ ኣትዩ፣ ብናቕፋ ኣስመራ ኣትዩ፣ ካብ ኣስመራ ዓዲ ሃሎ፣ ወላ ንዓዲ ሃሎ ጸዊዕዎ፣ ዓዲ ሃሎ ዘለኻ ክፉእ ቅተሎም ግን ዝብልሲ። ሰላም ሰላም ንኹልኹም፣ ሓድሽ ዓመት። ያ፣ 2013 ኣለዉ ኢትዮጵያ። ምስኦም ተንኾን ምሓሸና እኮ። 2020 እንታይ ተጠቒምና ኣለና? ወረ ንሕና ዝተንምለስ ናብ 1950። እምበር ካብ 1950 እኮ ወላ ሓንቲ ኣይተጠቐምናሉ። ያ፣ ንዓመታ ክንገብር ኢና። ኣብ ኤርትራ 1950። ያ፣ ኣብዚ ግደፍን መዓት ወርቂ፣ ደሓር ወርቂ ጸላእኹ። ኣብዚ ናይ ሰይጣን ምልክት እዩ። ብፍላይ ሕጂ ብዙሕ ሰብ ተኣሲሩ፣ እንዳጠመ፣ እንዳሓመመ፣ ኣብዚ ናይ ሰይጣን እዩ። ኣብዚኣ ንእሽተይ ወርቂ፣ ኣብዚኣ ንእሽተይ ወርቂ እዩ። እምበር ሕጂ 6 ኪሎ ኣብዚ፣ 3 ኪሎ ኣብዚ፣ 3 ኪሎ ኣብዚ። እወን ከክንዲ ኢሳያስ ዓቅል፣ ኖ፣ ናይ ባቢሎን እዩ። ንድኻታት ሓግዙ። ጽድቅን ሕልናን ድለዩ። እምበር ዓንተ ወይ ዝሪኣ ነበርኩ ስዕስዕሲ ኩሉ ወርቂ ገይሮምላ። ደሓር ከኣኒ እተን ወርቂ ዝገብራ እተን ክፉኣት እየን። ዘይድንግጻ ክፉኣት ሸራሙጥ ነበራ እየን። እምበር እተን ሕልና ዘለወን ወርቂ ይገብራን እየን። ዝሓዘነ በጽሓ፣ ጽምዋ ዘለዎ፣ ንድኻ። ሕጂ ኣብቲ ኣስመራሲ ሰብ እንዳጠመ እንዳሰኣነስ ከም ዝስዕስዓ ኣብዚ ወርቂ ገይረንሲ በቲ ኤክስፖ ከሎ ንብላ ሰብ ከዓ ብጥሜት ወዲቑ ኣብቲ። እንታይ ትገብሮ? ግዜ ወርቂ ኣይኮነን። ብፍላይ ኣብ ኣስመራሲ ኣብ ኢትዮጵያ ግዜ ወርቂ ኣይኮነን። ግዜ ጸሎት፣ ግዜ ይቕረታ እዩ። ግደፈልና፣ ዓድና መለሰልና። ጎረባብቲ ኣሕዋት ተዓረቑ። በቃ ሕጂ ገንዘብ ቧ። ኣታ የሱስ፣ እዘን ዘጣቕዓ ኣብ ኤክስፖሲ ቁርጽ ክልተ ጥበን ክሳደን ቁርጽ። እንድሕር ጥዕይቲ ሰበይቲ ረኺብካ፣ ጥዕይቲ ሃገር ኢኻ ትረክብ። ግን እልፊ ሸራሙጥ ረኺብና ከጣቕዓ። ኣደይ መዓረይ፣ ኣደይ መዓረይ። ያ፣ ኣደይ መዓረይ፣ ኣደ 2013 በጺሕና፣ ትግራይ ከኣ መሪጾም። ኣደይ ኣይፈለጠትን። ያ፣ ንኢየሱስ ንገርዮ መሪጾም። ሕጂ ኣብ ኤርትራ ክንመርጽ ነዚኦም ማይ በረድ ጌርካ ውሰዶም። እዚኣ ኸኣ ሓደ ዝፈትዋ ጓል ኢሉሲ ጽሒፉለይ። Fleischentzündungen von Stiftung Warentest bestätigt, von Zahnärzten empfohlen. ያ። ሓቂ ከምዚኣ እንተዝረክብ ኢሉኒ። እንድዒ። ዋላ ሓንቲ እንተስኢንካያ ኣብ ዩቲዩብ ረኣያ። እንታይ ደኣ ሃብታም ድሌት እዩ ዝረክብ። ድኻ ግን ኣብ ስእሊ ጥራሕ እያ፣ ኣብ ዩቲዩብ። እዚኣ ሓድሽ ዓመት ንኹልኹም። እዚኣ እዚ ንትግራይ ምርጫ ስለ ዝገበሩ ሓሳብ ልበይ መሊኣ ልበይ ትብል ኣላ። ሃሎ ሰሚራ፣ ኣንቲ ወይ ኣይነበርክን? እዚኣ ናይ ብሓቂ ተፈትያ። ኣብ 2 ዓመት ሲ ንሄለን መለስ ሓሊፋታ። ማን ሄለን መለስ ካይደርፍን እያ። ናይ ውግእ ጥራሕ ትደርፍ። እምበር ክንደይ ሰብ ክፈትዋ፣ መንእሰይ ክፈትዋ። ያ ቅሳነት ስኢና ትብል ኣላ ምርጫ። ፍቕሪ ስኢና፣ ሕውነት፣ ሃገር ስኢና። ኢየሱስ መልሰልና እባ። ያ ድቃስ በዚሕና ዓይስ። ክስዕስዕ ደልየ። ኣበይ ትስዕስዕ? ሎሚ ሳዕስዕ የለን። ኤኒወይ፣ ከም ዝመረጽኩም፣ thank you። Yeah, change is coming። ክሳዕ ለውጢ ዝመጽእ ጸሎት ገብረ። እዚኣ ቀንዲ ንህዝቢ ትግራይ ስለ ዝመረጹ፣ ያ፣ እንኳዕ ኣብዚ ብጽሓኩም። ሓድሽ ዓመት፣ ምርጫ፣ ዴሞክራሲ፣ በጊዕ። ንሕና ወላ ሓንቲ ጉድ ይብልና። ሕጂ ሲ በጊዕ የለን ኢሎሞ ብስመራ ሙሉእ። እቶም ጀነራላት ኢሖም ዝበልዑ። ኣብ ሰዋ ብርስን ጥራሕ እዩ። ንሓደ ሰብ ሰለስተ ብርስን። ይፈቕድዎን ከኣ እምበር። ያ፣ እዚኦም። ኣታ ኢየሱስ። ሎሚ ምሸት ኣርእየን እባ ጸሎተይ። ኩሎም ናይ ኣፍሪቃ መራሕቲ ቁርጽ ኢሎም ተዝሓድሩ። ምስ ደቆም፣ ምስ ኣንስቶም። ኤኒወይ፣ ኣብ ዘለኹሞ ሰላም ፍቕርን ጽባሕ ይሓይሽ ይኸውን። ጽባሕ እንታይ? ቀዳም ድዩ? ይሓይሽ ይኸውን። ወዲያ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኢየሱስ መልሰልና፣ ብምፍላጥን ዘይምፍላጥን ዝገበርናዮ ሓጢኣት ግደፈልና። ኣደ ማርያም፣ ሎሚ ኢና ንደልየኪ። በጃኺ። ቻው።